ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ሎም መዓልቲ ንሪኣ ናበይ ትጥምት ኣለኻ ዝብል እዩ። ካብቲ ዝገድመኩን ወዲ ሰብ ኩሉ ሻዕ ናብ ኣርባዕተ ነገር እዩ ዝጥምት። ገለገሊኦም ንድሕሪት ገፆም ጥራይ እዮም ጥምቱ። ዓይኖም ይምሳኻ ዘሎ ዝመስለካ እምበር ንድሕሪት ገፆም ቁልሕሎም እዮም ጥምቱ። ማለት ሕሉፍ ታሪኮም፣ ኣተዓባብኦም፣ ውድቀቶም፣ ዓወቶም፣ ዘጋጠሞም ሕሉፍ ታሪክ ዝርዩ ሰባት ኣለው። ከም ሰይቲ ለወጥ ንቐፅካ ጥራይ ካተርፋለት ብ ናይ ድሕሪት ኩሉ ሻዕ ንድሕሪት እዩ። ናይ ድሕሪት መሞሪ ኣብ ናትኩም ሳብ ኮንሽስ ድዝግብን ድምዝግብን ከዓ ሰይጣን እዩ። ስለዚ ንድሕሪት ገፅኩም ምጥማት ኣይተቋርፁ። ሓሳብ ተመፂእና ከም ትቀዲመ ዝበልኩ ኣይተኳ ማስኪ እዩ። ናይ ድሕሪት ቁፅሪ ሓደ ገሊኦም ዓይነት ሰባት እምናቱ ፊልጵ 3 ካብ 11 13 ድሕሪ ዘሎ ንዳሓደ ኩያ ትብል ማለት እዩ። ካልኦት ዓይነት ሰባት ዋላ ዓወት መፂእና ገሊኦም ዓወቶም ክፅብፅቡ ንድሕሪት ንመፃኢ ኣይከዱን ዋላ ተዓወት ናይ ትማ ግደፎ ንምስጋና ጥራይ ተጠቀመሉና ኣምላክተን ክብሪ ማለት እዩ። ካልኣይ ዓይነት ጠመተ ኣብ ከባቢኦም ዘለዉ ሰባት ጥሙት ሰባት ኣለ ከመይ ማለት እዩ። ኣብ ከባቢካ ዘለዉ ሰባት ምጥማት ማለት ኣብ ከባቢካ ዳ ማርቆስ 5 ምዕራፍ እንታይ እዩ ድማ ኣብ ከባቢካ ዋጭዋጭታ ኣሎ፣ ኣብ ከባቢካ ድምፂ ኣሎ፣ ኣብ ከባቢካ ኣውያት ኣሎ። ንመምህራይ ተድኩሞ ጓልካ ሓሚማ ያ ጓልካ መይታ እያ ኮነና ይትበል ኢሎም ኣብ ከባቢኹም ድሕር ዳ ጠሚትኩም ተስፋ ክትቆርፁ እዩ። ስእነት ኣሎ፣ ሞት ኣሎ፣ ዘይምክንዋን ኣሎ፣ ዘይምስላጥ ኣሎ። ንፀለካዮ ካልእ ዝኸውን ዘሎ ካልእ ኣሚነዮ ትብሎ ዘለካ ካልእ ዝገጥመካ ዘሎ ካልእ ምስኮነ በቃ ተስፋ እመን እምበር ኣይትፍራሕ ክሳዕ ዝብሎ ጎይታ የሱስ ክርስቶስ ማለት እዩ። ሳልሳይ ዓይነታት ጣመታ ንድሕሪት ኣድሚንካ ደኒንካ ምጥማት እዚ ደኒንካ ምጥማት ካ ማቴዎስ 14 ካብ 23 ኣለኩ ነቲ ናብ የሱስ እንዳጠመተ ድኸይድ ነበረ ስዒርዎ ዝነበረ ፀላኢ፣ ስዒርዎ ዝነበረ ለውጢ፣ ስዒርዎ ዝነበረ ንፋስ፣ ስዒርዎ ዝነበረ ማዕበል ሲ ደጊሙት ማዕበል ስዒርዎ ክጥምቶም ይጀመረ ፀላኢ መሪ ስዒርዎ እዚኦም ከዓ ኩሉ ሻዕ ብወድቁ ማለት እዩ። ሎሚ ትራብዓይ ዓይነት ምጥማት ንዓይ ንዓኻትኩም ክንጥምቶ ተፃሕፈልና ክነግረኩም ኣብ ዕብራውያን 12 ካብ 1 ክሳዕ 2 ናብቲ ጀማርን ደምዳምን እምነትኩም ዝኾነ ጎይታ የሱስ ጠምቱ። ንምንታይ ዝብል ሕቶ ሰንከልከል ኢልኩም ከይትወድቁ ከይትቆስሉሲ ጀማርን ደምዳምን ዝኾነ እምነትኩም የሱስ ጠምቱ። እንታይ ማለት ናብ የሱስ ምጥማት ናብ የሱስ ምጥማት ከምዝገበ ባህልን ንምትሒዝና ቀደም ንገብሮ ዝነበረ ኣንቃዓርካ ንሰማይ ምጥማት ኣይኮነን ወይ መስቀል የሱስ ክርስቶስ ቅድሚካ ጌርካ ነቲ መስቀል ምስላም ኣይኮነን ምስላም መስቀል ይኮጉድ ዘለኹ እሱ ይኮነን ናብ የሱስ ምጥማት ናብ የሱስ ምጥማት ናባኻ ይጥምት ኣለኹ ትርእየኒ ለካ ማለት ኣይኮነን ናብ የሱስ ምጥማት ማለት ጂሰስ ኢዝ ወርድ ኦፍ ጎድ የሱስ ናይ እግዚኣብሔር ቃል ወንጌል ዮሃንስ 1 ካብ 1 ስ 4 ቀዳማ ዮሃንስ 1 ካብ 1 ስ 5 ቲቓል መጀመርያ ነበረ ቲቓል ኣብ ኣምላኽ ነበረ ቲቓል ኣምላኽ ነበረ ራይ ዮሃንስ 19:13 ኣምበላ ይ ፈረስ ተሰቕለ ምሕኩምቲ ከዓ ቃል ኣምላኽ ዝብል ፅሑፍ ዘለዎ ፈረስ እንዳጋደመ ክመፀር እየ መንሩ ጎይታይ ሳብ ካልኣይ ምፁ ስለዝታ ክብለኩም ደልየ ቃል ኣምላኽ ብመጠን ዝረኣናዮ ቃል ኣምላኽ መጠን ጠመድናዮ ብዛዕባና ተዘርበ ብዛዕባ ሂወትና ብዛዕባ ጥዕናና ብዛዕባ ደቅና ብዛዕባ ናብራና ኣትኪልና መጠን ጠመጥናዮ ክትዕወት ይኹም ሰላም ክኸውን እዩ። ነዚ መፅሓፍ ቅዱስ ትንቢት እስያስ 26:3 ናባኻ እወእቲ ኣባኻ ተማዕቆበ ኣተኪሩ ጠመተ እዩ ዝብለኩም ብሰላም እዎ ብሰላም ትባርኾ ባይብል ሰይስ ያቆብ 1:25 ናብቲ ሓርነት ዝበካ ናፅነት ዝበካ ሕጊ ኣተኪሩ ዝጥምት ምርኣይ ደይኮነስ ምትኳር ኣተኪሩ ዝጥምት ይልክ ሙሉእ ብሙሉእ እዚ ሰብ እዚ ኣብ መገዲ ኩሉ ክዕወት ኢሉ ናበይ ጥምት ኣለካሎ ማለት እዩ። ስለዚ እዩ ምሳሌ 4:20-22 ወደየ ናብ ቃላት ያድንን ደቂ ንዝረኽበን ሂወቱ ንብዘሎ ስጎ ከዓ ፈውሲ እየን ዝብል እናበይ ትርኢ ኣለኹም እስከ ኣብ ሂወትኩም ፀገም ከጋጥመኩም ከሎ ሕማም፣ ስእነት፣ ቅሉላብ፣ ኢኮኖሚ ክራይሲስ፣ ዲስኮንፈርት ክስማዓት ናበይ ጥሙት ኣሎ ሓደራ ንድሕሪት ከይጥምቱ ሓደራ ከባቢኹም ከይጥምቱ ሓደራ ንታሕቲ ከይጥምቱ ሓደራ ንቅድሚ ጥምቱ ትድጥመት መን ክርስቶስ የሱስ መን ክርስቶስ ቃል ኣምላኽ ካልኣይ መን ክርስቶስ ባኹን ጥምት ማለት ከዓ ተሰቂሉን መሪቱ ተሲኡ ዝወድኦ ስራሕ ብምሉእ ናብ ገፅካ ምጥማት ገላት 4:19 ሰብ ገዳታ ናብ ጥሙት ነይሮም ብድንገት ናብ ስርሖም ናብ ሂወቶም ዘጠሙት መምሃራን ስመፅዎ መዓሲኹም ንየሱስ ካብ ዓይንኹም ኣልግስኩም እዩ ከምሱ ቁልዶ ትርእዎ ይነበሩ
ነገርኩምን ማለት ተሰቅሉ ማይተሲኡ ህይወት ሰላም ጽድቂ ቅድስና አረትኩም ዘወዳልኩም ትርኢዩ ለኹምን ናመስቀል ምጥማት ወንጌል ዮሐንስ 3:15 ናት ዘነኸሶም ተመን ደቀ ሰያል ጠሚቶም ወልሓደ ከይገበሩ ይፍወሱ ከም ዝነበሩ ናብ ተሰቕለ ክርስቶስ ዝጠመተ ናብቲ ተገብረ ናብቲ ድወዶ ቅያ ናብቲ ድወዶ ዓወት መጠን ጠመትካ ፀገም ካረጊፉ ትረኽቡ ኢኻ ናብ መን ጥምት ኣለኸሎ ማዓት ብደፉ ትመከራ ናብ ተሰቕለ ጠመት ሙሉ ብሙሉ ዓወትካ ክትርኢኻ ከም ዝበለ ድሕረይ ናብ ተሰቕለ ይርኢ ኣለኹ ፀገመ ይድርብ ኣለኹ ናተይ ነገር ተለውጡ እዩ ጎይታ ብኢየሱስ ክርስቶስ ኣሜን ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1 ወርሒ 5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ክትኮኑ ኣፖስትል ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥውቑ ክጠሕና ንሓትት ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ ብስዕድ ቴሌፎን ወይ ኢሜል ትወኮሱና።